سلامات كلكم عالم ملء زلكم تجارو إيرتراويان كم تلم داي سلام نكلكم نقرأ كيس جمرو حواري تاتات قداي انتهي له يا لما أنتي قدام كاتري زول بعي بتقرأ كوا بتعمي درجة سدس ساعات زخون قرية لأنه هو جمارتيو سلازي تقرأي زلكم عاد زلكم مزحتهم مستساهم تريو زويدازيو سلازيو كالي عالم زلهم جن كما يفيدكم كما يوعلكم من نوركو سلامات لهم مجمرتا كمتي لمداي نتهزغراين هزي ارتران نوركو إذا أروه زنقع إلى لما أنتي نمتاوي جن يقريتا أب ناي سولو ميديا ديسكشن زنقع الناس أن إحنا دحريقان زخونا قديات نيراني خوناتات ناي تقرايون تشيك ناغوركو زنقع إلى لما أنتي زماز أقوم زلهم مالتيو سلازيو شرغور وهم لمدهم تن زنيا قدات حد حواريتات أبديت نمهابنا كونتات تمورال ناي هزبنا أتقراي زكاير زلو ساعات زيو نقص على خنابئنا ناي مجلسي جنرال تحدث ورده انت زي سمعهم زياتن نايو على يتخبر لنيه مالتيو ماركس مجمرتا كل موزعتهم على السوشيال ميديا تنطفو ريهم بيقوم بتقراي نقهو بلسقنا رومو دبداب انتجو جميرو انتجو حدا شفرن حدا رداتن زلوا مكينا ناي صعنت بنانا حيزا كاب دو ኢትዮጵያ መጽያ ሽፈራ ተወላዲ ናይ ደቡብ እዩ እንዳጋጣም ኮይኑ እታ አይሱዙ ሒዝዋ ዝነበረ ህይወቱ ብብልጽግና ኦሮሞ ሓሊፎሎ ማለት እዩ ናይ ብልጽግና ኦሮሞ ድሮን ቀቲላቶላ ማለት እዩ ቲ ረዳቱ ተጎዲኡ ግን ህይወተሎ እዩ ሰው እዚያ ኣብ እንትጮ ዝነበረት እያ ቀፂሉ ቆምብላታት ናይ ብልጽግና ኦሮሞ ደብዳብ ዝገበረስ ክልተ መኪና እየን ኣብ እንትጮ ከምቲ ዝሪእኹም ማሕበረ ሚድያታት ኣብ ገንደብታ እንደገና ኣብ እውን ክልተ አይሱዙ እውን ወቂዑ እዩ ንሳተን እውን ናይ ሲቪል ዝኾና መካይን እየን ነይረን ስለዚሁ ብልጽግና ኦሮሞ ኣብ ናይ ሲቪላውያን ሃፍተ ገነት ይኹን ሲቪላውያን መሳኪን ዝኾኑ ካብ ካሊእ ቦታ ኣምፅኦም ዘይቲ ብናና ናይ ምግብታት ሸቐጥ ሽቅጡ እዩ ጨፍጫፈ ካይዱ ማለት እዩ ኣግምቲ ኢሎም እዚ ግን ታየም ገይሮም መስለኩም እሲ ናይ ሰራዊት ትግራይ ዕጥቂ ዝሓዛ መካይን እዮም እናበሉ እዞም ፀላእትና ፕሮፓጋንዳ ይሰርሑ ሓደ ተጋሩ ኻነ የገያፃት ዝኾኑ ንኣብነት ተውዚ ሓደ እንታይ ኢኻ ትብልኒኻ ወዲ ራያ ሃላይ ምዃን ካዳ ብጣዕሚ ዝገርም እዩ ግን ራያ ንስኻ ይትውክላ ራያስ ትግራይ እያ ንስኻ ግን ኣምሓራይ ትኾንካ ወይ ድማ ኦሮሞ ትኾንካ ናብኦም ትኸይድ ማለት እዩ ናብቲ መያታትካ ስለዚ እቲ ክምስምስ ምግያፅ ግን ሰብ ሞይቱ ክንብል ተለና ዘስሕቕ ኣይኮነን ዘሕዝን እዩ ንክትሓዝኑ ዘይኮነ ግንስ ሓበሬታ ናይ ትግራይ ቀፂሉ ኣብ ቆላ ተንቤን እውን ደብዳበ ካይዱ እዩ ብልጽግና ኦሮሞ ያው ኒ ታርጌት ዝገበሮ ኣብ ተካባብታት ንእሽተይ ርሕቕ ኢሉ ዘሎ ሰራዊትና ነቲ ሰራዊትና ታርጌት እዩ ነይሩ ናይ እንትጮ ናይ ገንደብታ እውን ሰራዊት ኣሎ ተባሂሉ ባንዳታት ትግራይ ኢንፎርሜሽን እናመሓላለፉ ሂቦም ሰራዊት ንረክብ ደኾን ተባሂሉ እቲ ድሮን ምንቅስቃሳት ተገይሩ ማለት እዩ ሰው እዚዩ ኢልና ንሕና ከም ተጋሩ ኣብ ውሽጥና ዘለው ባንዳታት ሒዙ እውን ንኣብነት ኣብዚ እንዲኩም ሓደ ገያፅ ዝስሕቕ ዘሎሲ ካብቶም ባንዳታት ሓደ ባንዳ እዩ ሒዝቶም ባንዳታት ዝፅሕፍዎ ዝልጥፍዎ ነገራት ስክሪንሻት እናገበርኩም ሓዝዎ ተጋሩ ምክንያቱ ትግራይ ፅባሕ ንጎ ሓራሕ ትወፅእ እያ ኣዲስ ኣበባ ዘሎ ስርዓት ክእለ እዩ እዚኣ በደንብ ሓዝኒ ኣብ ኣዲስ ኣበባ ዘሎ ስርዓት ክእለ እዩ እዞም ገያፃት እዞም ሸያጥን ናይ ሞት ትግራዋይ ዝሕጉሶም ትግራይ ክትጠፍአላ ዝነበሩ ዘንጨውጭው ዘለው ተጋሩ ቅድሚ ኩሉን ልዕሊ ኩሉን ብናይ ትግራይ ሕጊ ንኦም ኢና ክሳደ መንጠልጢልና በዳባይ መቐለ ክፍረዱ ክንገብር ብፍርዲ እየ ዝብለኩም ዘለኹ መጀመርታ ቶም ፀላእትና ጀነሳይድ ዝፈፀሙ ቶም ገበነኛታት ንሳቶም ማለት ናይ ንሓቶም ጨካናት ምዃኖም ንሳቶም ፀላእትና ምዃኖም ፍሉጥ እዩ ትግርኛ ተዛሪቦም ፅዋሕ ንወይ ይቅርታ ክሓቱ ከይመስለኩም እዚኣቶም ኣብ ሰዓት እዚዩ ድሮና ዝጨፍጨፋሉ እንኳዕ ተጨፍጨፈ ህዝቢ ትግራይ ዝብሉ ተጋሩ ነውና እዚኣቶም ሕድሕዶም ዝልጥፍዎ ዘለዎ ማሕበር ሚድያ ስክሪንሻት እናገበርና ንሓዞ መርትዖና መረጃና ንሱ እዩ ሽሞም ተቀየሩ መንነቶም ግን ኣይቅየርን እዚኣ ከም መልእኽተይ ንኩልኩም ተጋሩ ከምኡውን ኤርትራውያን ኮይንኩም ኣብዚ ሰላም ዝዓሰርኩም ቀጽልሉ አንጻር ሰላም ጎስጓስ ናይ ጽልኢት ናይ ህዝብና ህዝብ ትግራይን ህዝብ ኤርትራን ብሰላም ዘላቂ ከይመጽእ ጎስጓስ ዝገብሩ ሰባት እውን ንዚኦም ንፍለጦም መን እዮም
بدم بجيرنا مالتيو سو ازيو كور زخونه انا مقالسي እንታይ እዩ ኢልና እንተሪእና ዮ እቶም ኣብ ውሽጥና ዝነዩ ናይ ባዕልና ተጋሩን ኤርትራውያንን ምስ ብልጽግና ተሰሊፎም ሕሰውሉ ንህዝቢ ትግራይ ንኽጭፍጨፍ ህዝቢ ትግራይ ዋጋ ንክኸፍል ሒዘብ ትግራይ መብራህትን ኢንተርኔትን ጥራይ ዘይዓፅዎ ዘሎ ባንኪ ጠቕላላ በቃ ሒዝተዓፅ እዩ በረራ ከም ትፈልጥዎ ተዓፅ እዩ ንምንታይ እዞም ገያፃት ተጋሩ ሒዞም ዝስሕቁ ኣብዚ ዝዛረቡ ዘለው ሲ እንታይ እዩ ገይርኩም እቲ ህዝቢ ብምንታይ ሞራል ከኢኹም ድህላት ኮይንኩም ኢኹም በር ብምንታይ ሞራል ከኢኹም ንብልፅግና ክትድግፉ ረይሳ ምዃንኩም ዘርእየኩም ባይዘው እዚ እዩ ሶ ግን እዚ ኢልና ሒዚ ብልፅግና ኦሮሞስ ብደቡብ ራያ ብሰለስተ ግንባር መፁ እዩ ኩናት ከፊቱ እዩ ካብ ኣላማጣ ካብ ኮረም ካብ ጥንቡጋ ሃዲሙ ኸይዱ ስንቅን ሓድሓድ ነገር እውን ተይሓዘ ሃዲሙ ኸይዱ ኣይኮነን ተመዓራርዮ ቆቦ ዘይሩ ብዓፋር ገይሩ ከም ብሓድሽ ንደቡብ ትግራይ ንኽኣቱ መኪሩ ነይሩ እዩ ሃየ ሰራዊት ትግራይ ግን ድሂኹ ኣባይርዎ ኣሎ ዝገርመኩም ምስኡ እቲ ናይ ሓራ መሬት ዝብል ዘሎ ጓሓፍ እኒ ተስፋይ ንጉሰ ዝምዕራይ ንመርሑ ኢና ዝብል ዘለው ንወደን ጥሩ እዞም እዱግ ንጻድቃን እዞም ካሕዳማት ናሃቶም ልኡኻት ተይቀር ሒዞም መፅኦም ተረጊፆም ተዳሂኾም ግን ድሕሪ ሒዚ ራያ ሓራ ዝወፅእ መሬትና ማንም ዝኾነ ናይ ብልፅግና ኦሮሞ ኣይኣትዋን እዩ እዚኣ ፍለጥዋ ተስፋ ካቁረፁ ብምንም ተኣምር ድሕሪ ሒዚ ደቡብ ትግራይ ብልፅግና ኦሮሞ ክረግፃ እዩ ማለት ሞት እዩ ባይዘወይ ሞት እዩ ኣብ ቆቦ ይመዓራረ ኣብ ዓፋር ይመዓራረ ተመሊሱ ናብ ደቡብ ትግራይ ዝኣትወሉ ዕድል ከም ዘየለ ተስፋ ቁረፆ እንትን ባንዳታት ማለት እዩ ሶ እዚ ሃይለ ለማዓንቲ ደብዳባት ቀፂሉ እዩ ብልፅግና ኣብ ፌስቡክ ይፅሒፈ ኣለኹ ገይጋ እዩ ሸኩልካ ኢኻ ከምዚ ኢኻ ትብል ዘለኹም ደርገፍ ይትበሉ ኣነ ኣብቲ ባይታ እናጣለልኩ ሓበሬታ ካብ ባይታ እናተቐበልኩ ኢንፎርሜሽናት ሸር ዝገብሮ ነቲ ልቢ ዘለዎ ትግራዋይ ኣብ ደገ ኣብ ውሽጢ ዘሎ ዝጨናነቕ ሓበሬታ ይንኡ እዩ ሶኢልኩም ግን ዘየድል ነገራት ብውሽጢ ፅሕፉን ማሴጅ ትገርፉ ዘለኹም ሓደ ሰባት በቃ ብትልሃትኩም ዓቕሚ ተቃለሱ ንትግራይ ናተይ ቃልሰይ እንድሕር ዘይተመችይኩም ቻው ፀገም የብሉን ናይ ይምልከተኒ ኩልና በብዓቕምና ግን ንትግራይ ንቃለስ ተዳ ዘየለ ግን ሶኢልኩም ዓጀውጆ ይትበሉ ብሓፂሩ ሶ እቲ ኣብ ፀለምቲ ቁምበላታት ሸንድዩ ኣሎ ሰራዊት ትግራይ ግን ተጎደና የለን ኣብ ፀለምቲ ማለት እዩ ጎስጓሳት ግን ይካየድ ኣሎ ንሕና ሒዚ ወሲና ኢና ምዕራብ ትግራይ ሲ ክንምልስ ኢና በቃ እዚ ዘይትቕበሉ ተጋሩ ሕማምኩም ታእዩ ሕክምና ኸይድኩም እውን ክትሕከሙ ይትኽእሉ ንኸመ ሰዓት እዩ ስለዚ ንሕና ምዕራብ ትግራይ ግደይታና እዩ ክንምልስ ናይ ታደሰ ወረደ ኢንተርቪው እናስማዕኹ ነይረ ሒዚ እንዳጋጣሚ የወዳእኽዋን ብምልኣ ግን ይሰምዕ ሲ ኣብቲ ፈለማ እንታይ እዩ ዝብል ይብለካ እቲ ውዕሊ ናይ ፕሪቶሪያ ታደሰ ወረደ ኮይኑ የዛረበኩም ዘለኹ ኣነ እቲ ናይ ውዕሊ ፕሪቶሪያ እዚ ናይ ውዕሊ ፕሪቶሪያ እንታይ ምስለካትኩም ብዙሕ ዓንቀጻት ኣለዎ እዩ ሒዚ ሰዓቱ ዘለኹም ታደሰ ወረደ ኮይኑ የዛረበኩም ኣለኹ እዚ ዓንቀጻት ብዙሕ ሕግታት ዘለዎ ዓንቀጻት እዩ እዚ ናይ ውዕሊ ፕሪቶሪያ ማለት እዩ ያው እቲ ጋዜጠኛ እውን ክቡር መራሒና ጀነራል ታደሰ ወረደ ይቅርብዎ ዘሎ ስለዚ ቶም ዓንቀጻት ኣብቲ ናይ ውዕሊ ፕሪቶሪያ ኣትዮም ዘለው ሓደ ክልተ ሰለስተ ኢሎም እዮም ዝቕፅሉ እዚኦም ከም ኢሎም ዝቕፅሉ ዘለው ማለት እቲ ውዕሊ እንታይ እዩ መስለካትኩም መጀመርታ እቲ ኣለኩም እንታይ እዩ ዝነበረ እዛ እወ የቕረይታ ንገርገሪኹም ክህረኩም ይኽእል እዩ ቀልዲ ምስኩም ነገር ብጣዕሚ ኣነ ዘሕፈረኒ
ዘሕዘንን ዘሕፈረንን ናይ ጀነራል ታደሰ ወረደ ናይ ሎማዓንቲ ኣቀራርባ ሚድያ ተጋሩሲ ናይ ብሓቂ ዲና እዚኣ ጥራይ ወሊ ማለትስ ከመናስ እዚኣ ድያ ኮይና ናይ ብሓቂ ተጋርዋኒ ታደሰ ወረደ በቃ ኣትብሰባት ኣትብሰባት ግደፉ صدحما ود ما تاخذ ولا كاي هي زي تدول لي انا يحدث ورد ملط يحلف يا زلهو حيزي ايتربشن بيدحتكم صنح بولمو زاناي وعلي بوتوريا انتي صقام كن زلتا خغلص علن مقدم اتا صنحون دو حيساوي تدول لي بلكم الله حيدي تن وعلي بوتوريا عندي نغركم زلخو تحدث ورد خوينه مالتي حيدي تا تن حدا خلته سلسته بلا زقصنا ناي وعلي بوتوريا تحتي تا تمن شفت لا وصياتني واي حيدي ونسي دقاسي نو لتحدث ورد سراويت مفراس مالتي تردكم دي سراويت مفراس تا زي جبرنا يا تا دي اريا تا دي ار دي ار كو سراويت زدليو حاجه جيكا ناب اوكي سوري سي هاي تسفاي دس ولا قلدي يقريتا ماني خاخور حاو زعوا ناي زا ناي لما انت مجلسي ناي تግራይ تلفزيون اندي زلخو زاناي صقمناس مس فدرال هو ناي فدرال هو مسو خوينا نفتحا ነገር ስለዚ ነበረት እየ እዚኣ ዝገጽ ዘለኹ ዋይ ቀዳም እዩ ዘሎ ጋና ምሳሕ እኳ ምሳሕ ዝገርመኩም anyway እንድሕር እዚ እውን ዝሕር ዘኽርየካ ኮይኑ ሲ ብጣዕሚ ዝገርም እዩ ባይ ዘ ወይ ሶ ናብቲ ቁም ነገር ክንመጽእ ኣስመረ ኣተታይ ለካ ሻዕብያ ትብል ኣለካ እንታይ ፀገም ኣሎ ሻዕብያ እኮ ህዝቢ ኤርትራ እዩ ኣነ ትግራዋይ እየ ግን ህዝቢ ኤርትራ ፀላየ ኣይኮነን ፀገም የብልን ካብ ኣካል ናይ ኤርትራ እንተኮይነ ካነ ፀገም የብልን ሶ ኤኒዌይ ናይ ታደሰ ወረደ ሲ ታ ዲዲአር ዘይምትግባርናስ ደስተኛ ኣይኮንኩን ኢልና ኣሎ ሎማዓንቲ ንሕና ግን ያው ብልፅግና ኦሮሞ ሲ ውዕል ቪክቶርያ ኣፍሪሱ ጨፍጫፋት ኣብ ህዝቢ ትግራይ እየካይዱ ኣሎ እዚኣ ኢሉ ክዛረብ ዘይኽእል ወዲ ወረደ ብጣዕሚ ውርደት ኢና ንተጋር ባይዘወይ እዚኦም ዝመሰሉ መራሒና ኣብ ወንበር ከፍ ኣቢልና ኔና ውርደትና እናበሉ ሂወቶም ሙሉእ ትግርኛ መልሓሶም ዘየፅረዩ ግን ካስ ናይ ፖለቲካ መራሕቲ ጌርና ግዜያዊ ምሕዳር ጌርና እዮም ዝኔና ማለት እዩ መሕፈሪ እዩ ባይዘወይ ናይ መጨረሻ መሕፈሪ እዩ ብልፅግና ኦሮሞ ፀላኢና እዩ ውዕል ቪክቶርያ ኣፍሪሱ እዩ ኣብ ህዝቢ ትግራይ ጀነሳይድ ሰላሕታዊ ጀነሳይድ እናፈፀመ ፀኒሑ ሒዙ ካነየ ብድሮን ገይር ህዝቢ ትግራይ ይጭፍጭፍ ኣሎ ብልፅግና ኦሮሞ ታደሰ ወረደ ብጣዕሚ ውርደተኛ ኢኻ ሼም ኦን ዩ ባይ ዘ ወይ ታደሰ ወረደ ብጣዕሚ መሕፈሪ ኢኻ ዛዕባ ዲዲአር ክትዛረብኒ ሎማዓንተ ትግራይ ቴሌቭዥን ወፂኻ ኢድካ ሃብ ሪዛይን ጌርካ ናብ ወታደራዊ መሪሕነት ክመፅእ የልካ ኺድና ፍታ ወንበራ ፖለቲካ ናትካ ኣይኮነን ኣይተረድአካን ፖለቲካ ብጣዕሚ መሕፈሪ ኢኻ ባይ ዘ ወይ መራሒ ኮይኑ ኣብ ሰዓት እዚዩ ኣብ ትግራይ ዘሎ መሪሕነት ማለት እዩ ታደሰ ወረደ ከም ግዜያዊ ምምሕዳር ቃለ መሕተት ዘይኮንካ ትህብሲ ንተን ሚድያታት ኣብ ትግራይ ዘለዋ ኩለን ዕድመ ጌርካ ፀዊዕካ መፂኻ ፌደራል መንግስቲ ንብሎ ዘለና ናይ ብልፅግና ኦሮሞ መራሒ ኣብ ህዝቢ ትግራይ ጨፍጫፍ ብድሮን ጠጠወብን ሓደ በረራ ኣየር ጠጠው ኣቢልካዮ ዘለካ ስነ ስርዓት ጌርካ ናብ ቦቱ መልሶ ክልተ ሳልሳይ ህዝቢ ትግራይ 5 ዓመት ዕፅዋን ክባን ይኣኽሎ ባንክታት ሂዝ ጠጠው ኣቢልካ ዘለካ ቅርሺ
መገዛ ቅርሹ ከም ደስቱ ከም ቃሕ ዝበሎ ከውፅእ ስርዓት ግበር ዓለም ፍለጥ ኣብ ህዝቢ ትግራይ ከም ብሓድሽ ጀነሳይድ ብልፅግና ኦሮሞ ጀሚሩ ኣሎ ኢልካ መግለፂ ክትግበአካ ተሃላይ አንተም እዚኡ ሚሚክ ኣይትግበረን ወዲ ወረደ ትብሉ ዘለኹም ከዓነየ ኣፍኩም ሓዙ ሚሚክ ጥራይ ኮና ንገብሮ ባይ ዘ ወይ ወዲ ወረደ ዝሕተቶ ሕቲ ብሕጊ እውን ኣለዎ እዩ እቶም 447 ጀነሳይደራት ናይ ትግራይ ቶም ጨካናት ናቶም ሰነድ ተገይረ ተሓሒዙ ምስ ጌታቸውን ምስ ጻድቃን ሽርሒ ገይሩ ዝለቀቆም ሓደ እዩ ብሕጊ እውን እንደድዮ ኢና ባይ ዘ ወይ ፅራሕ ናይ ግዜ ጉዳይ እምበር ክነገረኩም ትግራይ ብድሮን እናተጨፍጨፈት ግን ዲዲአር የተገበርናን ኢሉካ ንህዝቢ ትግራይስ ሎም ማዓንቲ ከዓ እንታይ ይነግረና ኣሎሲ ጸለምተ ኢድና እንዳሃለወ ንሕና ኢና ሰራዊት ትግራይ ካብኡ ኣልዒልና ወምፂና እዮም እቲ ንሱሲ ንፌደራል ረኪብናዮ ኢሉካ ኣትርታ ካብዚ ንላዕሊሲ ሰራዊት መንእሰይ ሰራዊት ትግራይ ሓቅኻ ኮይኻ ክትሓርቅ ክትናደድ ዝጠስጠሰ መሪሕነት ኣብ ወንበር ከፍ ኢሉ ንስኻ ጅግንነት ሰሪሕካ መስዋእቲ ብፃይካ ትግራይ ትስዕር ኢሉ ሕድሪ ሂቡካ ሕድሪ እናኽበርካ እንዳሃለካ ግን ከምኒ ከምዚኣቶም ከምኒ ታደሰ ወረደ ግን ንኣኻ ውሪዶምካ መንእሰይ ትግራይ ተጋዳላይ ትግራይ ቲዲኤፍ ትግራይ እንታደሰ ወረደ እዮም ውሪዶምካ ተረዲኡና እዩ ሕዚ ብደንቢ ካብ በዓለም ስለ ንሰምዖ ዘለና ሒዚ ኣብዛ ሰዓት እዚኣ ልኡኻት ናይ ብልፅግና ማለት እዮም መቐለ ከፍ ኢሎም ስልጣን ናይ ትግራይ ሒዞም ሕሰውሉ ተጋሩ ኣሕዋተይ ቀልዲ እንድየ ጀሚረዮ ተተተተተተ ዝለነበርኩሲ ታደሰ ወረደ ትግርኛ ጠፊጎ ይመስለኩም መልሓሱ ዝዕፀፍ ንምንታይ ይመስለኩም መልሓሱ ዝዕፀፍ እሱ እንተሎ መልሓሱን ርእሱን ስለ ዝጋራጮ እዩ ተረዲእኩም መኪና ተተጋራጨን ድምፂ ትሰምዕ ትድንግፅ ወዲ ወረደ ግን ተንኮለኛ ስለ ዝኾነ እዩ ክፉእ ስለ ዝኾነ እዩ ዝሓስቦም ዘሎ ነገራት ተጠንቂቐ ክዛረብ ኢሉ ስለ ዝሓስብ እዩ ግን ኣይሓስብን ርእሱ ተነኺኡ እዩ ክነግረኩም ዛዕባ ህዝቢ ትግራይ ኣይኮነን ዝሓስብ ዛዕባ ሃፍተ ገነት ዛዕባ ስልጣን ዛዕባ ልኡኽ ናይ ብልፅግና ኮይነ ከም ጌታቸው ከይክሸፍ ብህዝቢ ትግራይ ከመይ እናገርኩ ከዳናግር እዩ ዝለና ዘሎ ኣና ከዓ ዓያሽ ኣይኮንን ኣይንዕሾን ተተተተተ ናልካ ኪድ 4 ኪሎ ተደሪኻ ምዕራብ ትግራይ ግን ክንቋፀር ኢና ድሮናት ትግራይ ኣብ ትግራይ ዝሽንድዋ ዘለዋ ቁምብላታት ትግራይ ሓደ ሓደ ይኹም እንታይ ትብሉስ ኣንፃር ድሮን የብልና እንዲና ገለገለ ክነግረኩም ተጋርዋኒ ኣንፃር ድሮን ሃለወና ንሰይ ኮነ ዲስከሽንና ሒዚ ብልፅግና ድሮናት ቁምብላ ዝሽንዱ ዘሎ ሒዚ ሓደ እንታይ ዓጢቕና ንምፍላጥ እዩ ክነግረኩም ትፈልጥዎ ኣለኩም እዚ ድሮ ናይ ኣንፃር ድሮን ኣለና ደ የብልናን ናተን ፍሪዝ ዝገብር እንታይ መሳርሒ ሒዝና ኣለና ይፍትነና እዩ ዘሎ ሒዚ ሰዓትኩም ዋ ኣታ ክልተ መኪና ተቃፂለን ኣታ ሓደ ሰብ ሞይትና ከምዚ ኮይና ኣንፃር ድሮን ዘይብልና ገለገለ ዝሓፍኩም ለይውን ኣለኹም ሕቶታት ይኹን ገለ ተባሻጢኹም ከኣኒኹም እሞ በቃ ንሕና እውን ስቁኢልና በቃ ብስምዒትና ክንቃለስ ትምርዳ እዩ ኣሕዋት ከምዚ እንዳ ኣጋጣሚ ሰራዊት ኤርትራ ኣየር ሃይሊ ኤርትራ ድሮን ሃይሊ ኤርትራ ግንባራት ናይ መከናይዝ ኤርትራ ኣብ ተጠንቀቕ ኣሎ ሂዚ ኣብ ተጠንቀቕ ኣሎ ተረዲእኩም ንሕና ምስ መልኣኽ ይኹን ምስ ሸይጣን ተሰሊፍና ላዕላውነትና ክነኽብር ኢና መሬትና ክንምልስ ኢና ፀላእትና ክንድምስስ ኢና ድሕሪ ሒዚ ምሽምቓቕ የለን ኩናት ተወልዕ እዮ ህዝብና እዚ ኩናት እዚ ከዓነየ ክናዋሕ ክጓተት ታደሰ ወረደ ግዜ እናወሰደ ንሕና እዚኡ ዕድል ክንህቦ የብልና ሓቢርና ክንቃለሶ ኢና ታደሰ ወረደ ይኹን ጌታቸው ይኹን ጻድቃን ይኹን ካልኦት ባንዳታት ይኹኑ ኣብ ትግራይ ዘለው ይኹኑ ኣብ ኣዲስ ኣበባ ዘለው ይኹኑ ምስ ፀላእትና ተሰለፈ ኩሉ ግዜ ውድቕ እዩ ሕሱር እዩ ኣብዚ ለክፈስፈስ ክንብል የብልናን ከም ተጋሩ እዚኡ ክንደራደሩ እውን የብልና ፀለምቲ ዝነበረ ኣብ ኢድና ቁፅፅር ዝነበረስ ባዕልና ረኪብና እየልካና ኣለኻ ወንጀል እዚ ንባዕሉ ስለዚሁ ኣብ ኢድና እንዳሃለወ ንፀላኢ ኣረኪብካ ብምንታይ ሕገ ደንቢ እዩ ብልፅግና ንምዕራብ ትግራይ ናይ ብልፅግና ሰራዊት ዘመሓዳድሮ ብምንታይ ላዕላውነት ትግራይ መደራደር ምዕራብ ትግራይን ደቡብ ትግራይን ኣብ ምድርዳር ኢና ፀኒሕና ኢልና ሎማዓንቲ 3 ዓመት ፀኒሕካ እዚ ክትነግረና ሎማዓንቲ ምዕራብ ትግራይ ስለተወሰነ ሰራዊት ትግራይ ንስኻ ፈተኻ ፀላእካ ምዕራብ ትግራይ ክንምልሶ ኢና ኢሉ ዝምርሽ ሰራዊት እኒሄና ወዲ ወረደ ተጋዳላይ ኮይካ ነርካታ ስረይ ትፍታሕ ሒዚ
ሰብ ኣይኩን ምግዳል እንታይ ድዩ ሃይማኖት ምግዳል ምቅላስ እንታይ ድዩ ስረ እንዲኻ ዓጠቕካ ነርካ ንምንታይ ዳ ሒዚ ናብ ስረኻ ናብ ቀሚሽ ትቕይር ኣለኻ ወዲ ወረደ ስብነት እንታይ ድዩ ጅግንነት እንታይ ድዩ ዋ ወዲ ወረደ እቶም ትማሊ ተሰውእ ትግራይ ዝስዕርና በሉ እኮ ደቅካ ኮይኖም ዝኾኑ ብዕድመ ብፆትካ እውን ተሰዊኦም እዮም ኣብዚ ዕድመ እዚኡ ጅግንነት ሰሪሕካ ድዩ ዘሕሸካ እዛ ሂወት ተሪፋትካ ዘላ ንክትፍለያ ዛ ዓለም እዚኣስ ብውርደት ኢኻ ከም ታደሰ ወረደ ከም ሶሪ ከም ጌታቸው ከም ጻድቃን ግደፍ ልቢ ግበር ታደሰ ወረደ ትተይ ትበለና ትግርኛ ጠፊኡካ ንፈልጥ ኢና ትግርኛ ኣይጠፈካን ትግርኛ ምንዝራብ ጠፊኡካ ዘይኮነስ እቲ ተንኮል ትክፋት ኣብ ድሕሪ ርእስኻ ዘሎ ንሱ ክወፀልካ ስለ ዘይከኣለ እዩ እዚ ከዓ ምስ ተጋሩ ኣየስማዕምዐና ታደሰ ወረደ መግለፂ ክትህብ ተለካ ኢንተርቪው ናይ ኢንተርቪው ሒዚ ለግዘር ታይም ኣይኮነን ተመቺካ በቃ ክዳውንቲ ሱፍካ ተኸዲንካ ገዲልካ መፂኻስ ኣብ ትግራይ ቴሌቭዥን ኣና ሒዚ ቃለ መሕተት ክትህበና እንታይ ዓይነት ጓሓፍ እዩ እዚ ብሱር ኣካይዳ እንታይ ዓይነት ስርዓት እዩ እዚ ከብሱር ናይ ትግራይ ውርደት እዩ ታደሰ ኣይተዋርደና ባይዘወይ ንዕበት እዩ ቃለ ምሕተቲ ከምኡ ኣይኮነን ተጋሩ ልቢ ንግበር ዝኾነ መራሒ ኣብ ሰዓት እዚ ኣብ ትግራይ ሲ ቃለ ምሕተት ዘይኮንካ ትገብር ንህዝብኻ ተረጋግእ 15 ኮይን ዘለዋ ተን ዓንቅታት ናይ ውዕል ቪክቶርያ ንፈልጠን ኮይና ታደሰ ወረደ ካባኻ ንላዕሊ ኮቲ እንግሊዝኛ ንርድኦ ኢና ነንቦ ኢና ንሕና ካባኻ ንላዕሊ ይብለካ ኣለኹ ታደሰ ተተፅሓፈ ናይ ውዕል ቪክቶርያ ሲ ንኣና ክተስተርጉመና ኣይትመኩር ንህዝቢ ትግራይ ግን ኣይትሽውድን ስለ ዝርድአና ንሕና 15 እየ ዘለዋ ብዙሕ እዩ ዘለዎ ኢልካ ብዙሕ ዘለዎም ናይቲ ሃገር 106 ዓንቀፅ ዝሓዘ ናይ ኢትዮጵያ ሕገ ደንቢ ኣሎ ምስ ሕውሱ ሰይተብሎ ተን ውዕል ቪክቶርያ 15 እዮም ሓደ ኢላ እስከ 15 ተን 15 እታ ናይ ፌርማ መጨረሻ እያ ተን ቀንደባ ዘለዋ ግን 11 ተን 12 ከባቢ ተን ጠንካራታት እዮም ናይ ዲዲኣር ኣይኮንካን ሒዚ ክትነፍሐንን ብስሩስ እዝነይ ተፅመኒ ታደሰ ብዛዕባ ዲዲኣር ተወግዕኒ ሎሚ መቺኳ ድዩ ዘሎ ነገሩ እንታይ ውስኪ ትሰቲ ክልተ ሰለስተ ቆልዑ ሒዝካ ትድቅስ ንስካ ተመቺኳ እዩ ዘሎ ህዝቢ ትግራይ ይጨኒቕዎ ዘሎ መንእሰይ ትግራይ እዩ ስድርኡ ገዲፉ ንህዝበይ ክምልሰለኒ እዩ ዝቃለስ ዘሎ ናቱ ቀልሲ ግን ንስካ ክትሕሾ ንሕና ይንፈቅደልከና ድሕሪ ሒዚ ስለዚሁ ኣብ ትግራይ ጨፍጫፋት ተካየደሉ መጀመርታ ኣጀንዳ ጌርካ ክትዛረበሉ ዝግብአካ ንኩለን ሚድያታት ፀዊዕካ ቃለ መሕተት መፂኻስ ዓንቀፃት ብዙሕ ዝሓዘ ውዕል ቪክቶርያ መደራደሪ ዲዲኣር ዘይገበርና ናይ ዲዲኣር ይሕመካ ኣሎ ሒዚ እውን ይሕመካ ኣሎ ናይ ዲዲኣር ሰራዊት ትግራይ ክተፍርስ መን ቅበለካ ትጓሓፍ ሰራዊት ከፍርስ እንተለካ ዲዲኣር ክገብር ትጓሓፍ መን ኮንካ ኢኻ ንስኻ መን እዩ ገባር ንሓዳግን ዝገብረካ ትግራይማ ናይ ኩልና እያ ከምቲ ማለት ተሰውእ ትግራይ ትስዕርና ወለ ግን ብኸማኻትኩም ዝመሰሉ ደካማታት መራሕቲ ኣይሕምሸሽን ትሕድሪ ፀላእትና ንኣኻትኩም ልኢኹም ንስኻትኩም ግን ከንቱ ንክትገብርዎ ትኸድዎ ዘለኹም ከይዲ ንፈልጦ ኢና ሒዚ ፈሊጥናኩም ኢና ልክዕ ሓደ ሓደኹም ክትፍሩ ትኽእሉ ኢኹም ክስምዐኩም ይኽእል እዩ ምክታይ ኮይኑ ክትብሉ ትኽእሉ ኢኹም ይሕመኒ ኣነ እኮ ምቹ ቦታ እየ ዘለኹ ኣሕዋት ንምንታይ እየ 2-3 ግዜ ኣብ ፌስቡክ ሒዚ 2 ሰዓትን ገለን ፃኒሒት ነይሩኒ ኣብ ሶሎ ሚድያ ድሕራይ ፅንሒለ ምስ ሃይለ ናይ ሰዓት ንፈርኣን 2 ሰዓት ሓበሬታታትን ኣብዴትን ክወኩም እየ ሒዚ እንደገና ኣብዚ ወፅእ ኣለኹ ንምንታይ ሂወተይ ኣነ ንትግራይ ዝቃለስ ዘለኹ ህዝበይ ስለ ዘግድሰኒ እቶም ሰባት ይሳቀ ስለ ዘሎ ናይ ውሽጥና ሽርሕን ጉርሕን ተንኮልን ክፍኣትን ተነቃልሕ ሓላፍነት ስለ ዝስምዐኒ እዩ ንስልጣን ንሃፍተ ገነት ንገደገደ ኣይኮነን እኮ ኣነማ ምቹው ዓለም ኣለኹባ ከምቲ መብዛሕትኡ ዘለኽዎ ዓለም ብትናተይ ዕድመ ሒዝ መንእሰይ ዝሰቲ ዝሰክር ፈቐዱ ዝውዕል ገለገለ እኮ ኣይኮንኩን ኣነ ንምንታይ ዋ 9 ወርሒ እኮ ኣደይ ጠኒሳት ንማዕረኸም ኩልኩም ተጋሩ ግን ብጣዕሚ ዓደይ ስለ ዝፈቱ ህዝበይ ስለ ዝፈቱ ሰራዊተይ ስለ ዝፈቱ ውድበይ ስለ ዘኽብር ቃልሲ ምስ ህዝበይ ክቕፅል ኢለ ዝወሰን ኩሉ 2020 ለይቲ ህዝብና ደቂሱ እንዳሃለወ 7 ሃገር ዓዲሙ መፂኡ ብልፅግና ኦሮሞ ንህዝቢ ትግራይ ጀነሳይድ ኣውጁ ጀነሳይድ ዝጀመረሉ መዓልቲ ናብ ሻርሻይ ዓመት ንኸደሉ ዘለና ኣነ ኣብ መስመር ኣለኹ ምስ ህዝበይ ኣለኹ
ምስ ሰራዊተይ ከዓ ኣለኹ ውልቀ ሰባት ግን ከጥፉ እንተለው ከባላሹ እንተለው ብሽሞም እናፀዋዕና ፀርፈ ኣይኮነን ንዕቀት ኣይኮነን ሓቅነት ኢና ንዛረብ ስለዚሁ ታደሰ ወረደ ወይ ምስ ህዝቢ ትግራይ ተሰለፍ ወይ ኪድ ሻንጣ ከኣሽካ ከምቶም ዝሃደሙ ህደም ሕርያ ግን ናትካ እዩ ተኾነ ግን ስረኻ ቀወተ ጌርካ ኣፅኒዕካ ኣብ ሰዓት እዚ ካራባታ ተኣስረሉ ኣብ ሚድያ መፂኻ ኢንተርቪው ትህበሉ ሰዓት ኣይኮነን ብጣዕሚ ሓሪንካ ብጣዕሚ ንህዝብና ተተዋብዐሉ እዛ ነገር እዚኣ ዕፅዋን ክባን ከም ብሓድሽ ኣይንኣትዋን ምስ ጎረባብትና ምስ ህዝቢ ኣምሓራ ምስ ህዝቢ ዓፋር ምስ ህዝቢ ኤርትራ ምስ ህዝቢ ሱዳን ኣመዓራሪና ፌደራል መሬትና ዘይምልሰልና እንተኮይኑ ኣብዘን ዝመፃ ዘለዋ ሶሙናት ባንክታት እንድሕር ዘይከፍት ኮይኑ ኣየር መገዲ ዘይከፍት ኮይኑ 4 ኪሎ ከይድና እውን ማተን ኣየር ኣብኡ ዝኔዋ ናትና ደም እየን ንሕና ኢና ጥሪና እየን ኣብ ኣዲስ ኣበባ ሓንቲ ኣየር ዘይገደፍና ጉሒፍና ክነምፀን እውን መብት ኣለና እዩ ክነግረኩም መብትና እዩ ናይ ኢትዮጵያ ኣየር ሃይል ወልና ናይ ኢትዮጵያ ኣየር መገዲ ወልና ሃፍተገነት ጓሕ ጉሒና ክነምፆ ኢና ተብ ትግራይ ተቃፀለ ተሰረቀ ንብረትና ትካልና ህዝብና እቲ 30 ዓመት ብደም ናይ ተጋሩ ተሃነፀ ሃፍተገነት ኣብ ኣዲስ ኣበባ ዘሎ ጓሕ ጉሒና ዘይነምፀሉ ምክንያት እንታይ እዩ ክንሰርቆ ኢና ክንወስድ ናትና እዩ ትካልና እዩ ናይ ኢትዮጵያ ኣየር መገዲ ናትና እዩ ዘን ኣየራት እዚኣተን ናብ ከይንቀሳቀሳ ተገይረኒዋ ናይ ባዕልና ፓይለት ኮን ነውና እዮም ነምፀን ብቅልፅምና እንታይ ማለት እዩ ስራዓት ኢና ንቃለስ ህዝብና ክጠምኸም ብሓድሽ ህዝብና ክብተን ህዝብና ክሃድም ጭካነታት ተመሊኡ ብፀላእትና ዝግበር ዘሎ ኣብ ውሽጥና ኮይንኩም ተጋሩ ግን ዕንቅፋት ትኾንና ዘለኹም ዓገብ ክንብለኩም ንደሊ ወዲ ወረደ እንታይ ኢኻ ኮንካ ኢንፎርሜሽን ዘይትረክብ ዘለካ ብልፅግና 5 ክፍለ ጦር ሒዙ ናብ ራያ ከኣቱ ለይቲ ተኽሱ ከፊቱ ንምንታይ ዝዓባ ዘይትዛረብ ወዲ ወረደ ቶም ልኡኻት ዝኣካዮም ሸፋቱ ዓፋር ዝኔው ሒዙ እውን ርክክብ ዘየቋረፅካ ምሳቶም ምስ ብልፅግና መፂኦም ለይቲ ኩናት ከፊቶም ኣብ ሰራዊት ትግራይ ዛዕባ ዘይትዛረብ ትኾንካ ወዲ ወረደ ትደዋወል እንዲኻ ምስቶም ዓፋር ዝኔው ሸፋቱ ርክክብ ትገብር እንዲኻ ብሲግናል ትፅሓፉ እንዲኹም ብዋትሳፕ ትፅሓፉ እንዲኹም ፍሉጥ እንድዩ ታደሰ ወረደ እንታይ ዳ ኮንካ ከመይ ድዩ መሕዘኒ ብጣዕሚ ተጋሩ ኒው ትግራይ ትፃረፍ ድሓን ሰሎሞን ተስተኻኸል ፀገም የውልን ብጣዕሚ ተጋሩ ግን ዕድለኛታት ኢና ብሓደ ወገን ምክንያቱ ጠንካራ ዝኾነ ሰራዊት ጠንካራ ዝኾነ መሪሕነት ሰራዊት እኒሄና ኣብዚ ባይታ እዚኡ ዕድለኛታት ኢና ደስ ክብለና እውን ክፍእል ኣለዎ ሓቀ ሰራዊት ትግራይ ከዓ ንወሲኑ እዩ ምዕራብ ትግራይ ጥራይ ኣይኮነን ንሕና መብትና ክክበር እዩ ላዕላውነትና ክክበር እዩ ናትና ዝኾነ ንብረት ኣብ ኣዲስ ኣበባ ይሃሉ ኣብ ደብረ ዘይት ይሃሉ ኣብ ዝኾነ ይሃሉ ክንምልስ ኢና ኣየኹም ኤርትራ እውን ብዙሕ ምርዳእ ተገይሩ ኣብ ጎና እያ እወ ኣብ ጎና እያ ህዝቢ ኤርትራ ኣብ ጎና እዩ ህዝቢ ሱዳን ኣብ ጎና እዩ ምስ ኣምሓራ ምርዳእትና ወዲእና ኢና ኣይተጠራጠሩ ድሕሪ ሕዚ 360 ዲግሪ ተኸቢቡ ህዝቢ ትግራይ ዝጭፍጨፈሉ ኣውቂዑ እዩ ረዲኩም ኣውቂዑ እዩ ምሳና ስለፍ ሓይሊ ፈጢርና ኣለና ፈትኹም ፀላኹም ሻዕብያ ወልኒ ወዲ ኣስመራ ወልኒ ወዲ ገለ ወልኒ ትግራዋይ እየ ፅሩይ ትግራዋይ እየ ሕሩር ትሪእዎ ኣለኹም ትግራዋይ ማለት እዚ እዩ ትግራውነተይ ዝሕድገኒ ማንም የለን ባይዘወይ እንኳን ምስ ኤርትራ ሲ ምስ ካሊእ ተሰሊፈ እውን ብልፅግና ኦሮሞ ንዘለኣለም ንትግራይ ከይትንክፍ ብስሩ ከጥፈአኩም እየ ዝበለና ተየጥፈና ክነጥፍኦ ሲ መብት ኣለና ክነግረኩም ኣብ ዝኾነ ዓለም ከጥፈካ ዝበለካ ኣካል ሲ እስካብ ዘጥፈካ ኣይትፅበዮን ተየጥፈካ ዘጥፍኦ እዚ ከዓ ፈኻር ኣይኮነን መሪሕነት ታደሰ ወረደ ግን ለክበሰስ እናበልና ብዚኣቶም ሰንኪ እናተጎተተ መስዋዕት ዘኽፍሉና እዚኦም እውን ዓገብ ንበሎም ብሓደ ኮይንና ብስርዓታዊ መገዲ ማለት እዩ በቃ ኣነ ሕዚ ታደሰ ወረደ መስመሩ ሒዙ መሪሕነቱ ኣመዓራሪ እስካብ ዝለዓል
ሙሉእ ብሙሉእ ነቃፈይታይን ወቀሳይን ታደሰ ወረደይ ክቅፅል እዩ ጠጠው ይብል ትግራዋይ ኮይኑ እስካብ ዝቃለስ ማለት እዩ መልሓሶ ፅርዩ ትግርኛ እናተዛረበ ክቃለስ ንትግራይ ንህዝቢ ትግራይ ማለት እዩ ጠፊዎ ከይመስለኩም ሰራዊት ትግራይ ግን ብታደሰ ወረደ ይኹን ብማንም ዝኾነ መሪሕነት ክሻማቀቕ ክተዓናቐፍ ኣይንቅበልን ንሕና ተጋሩ ኣይንቅበልን ዳያስፖራ ትግራይ ስመር ልቢ ግበር ተሰለፍ ስመር ተሰለፍ ዳያስፖራ ትግራይ ተቃለስ ብሓደ ክልተ ሓንካሳት ሕማቃት ኣይትጋጌ ግዜኻ ኣብ ዘይኮነ ኣይተባኽኖ ተሰለፍ እሺ ኣንቱም ኣንፃር ድሮን የብልና ዲና ገለገለ ትብል ዘለኹም ኦኬ ኣንፃር ድሮን ደሊኹም ንብልፅግና ብቑዕ ዝኾነ ሓይሊ ክንፈጥር ትደልዩ ንወደብ ንቃለስ ንማየጥ ገዛ ዓፂና ንራዳዳእ ኣንፃር ድሮን ኮ ስኢልካ ኣይኮነን ዝመፅእ ኣይኮነን ባጀት የድሊ ተጋሩ ምርዳእ የድልየና ሓደ ምስራሕ የድልየና ኣይኮነን ያው መንዑ ንራዳእ ታዲኩም ንራዳዳእ ብሓደ ንስራሕ ትግራይ ንኩሉ ትግራዋይ ማዕረ እያ በብዓቅምና ንቃለስ ናተይ ሓሳባት ዝንፀባርቆም ናይ ካሊእ ትግራዋይ መጨረሹ ግን እንታይ ድዩ ትልየትና ሃገረ ትግራይ ዘይኮነትን እያ ንታደሰ ወረደ እኮ ሃገረ ትግራይ ኣይኮነን ዝደልዩ ሃገረ ኢትዮጵያ እዮም ዝደልዩ እዚ ከዓ ዝኣረገ ሓሳብ ኣይንደል ድሕሪ ሒዝ ንሕና በቃ ሓድሽ ወለዶ ተሃነፀ በቶም ጀጋኑ ኣብ መትከሎም ዘለዉ መራሕቲ ሰራዊት ትግራይ ኣብ ጎኖም ተሰሊፍና ምስ ሰራዊት ትግራይ ኮይና ሃገረ ትግራይ ዝብል ኣተሓሳስባ ዘይብሉ ትግራዋይ ኣብ ጉጉይ መገዲ ኢኻ ዘለኻ ኣብ ሰዓት እዚዩ ምስ ኢትዮጵያ ዶ ምስ ገለ ዶ ዝብል ትግራዋይ ሲ ኣብ ጉጉይ መገዲ ኣለኻ ርእስኻ ሲ ኣይተሃነፀን ዋ መንደቕ ነዲቕካ ትልስኖ ሰብ ኣምሂርካ ተንቅሖ ተማሂሩ ዘይነቅሕ ወዲ ሰብዓ ኮይኑ እናበለ ዝውዕል ኣብ ሚድያ ግን ታደሰ ወረደ ፀገም ኣለካ ፀገም ከዓ ንፈልጦ ኢና ኣብ ኣምሓራ ኣብ ኣዲስ ኣበባ ዘሎ ሃፍተ ገነትካ ከይትንከፈካ ኢኻ ናትካ ስጋት ዛዓት ዝመውት ትግራዋይ ኣይኮነን ናትካ ስጋት ዛዓት ድሮን ኣምፂኦም ዘፈራርሕዎ ዘለው ህዝብካ ንሱ ኣይኮነን መጀመርታ ናትካ ዘግድሰካ ዘሎ ታደሰ ከምኡ እውን ቶም ኮራኩር ባይዘወይ ነው እዮም ተሰለፉ ብድሕሪት ሶ ታንክ ዩ ኒው ትግራይ 75 እንዲ 79 መሲሉ ነይሩ ጻድቃን ለካ 79 ያው እዮም ኩሎም ሓደ ዋህ ዝገርመኩም እዚ ህዝቢ ትግራይ እኮ ተይደቀሰ ሓዲሩ መብዛሕቱ ናተፀሓሓፈ ንእሽተይ እውን ናተጨናነቀ ክጭናቕ የድልየና ባይዘወይ ምጥንኻር እዩ ዘድልየና ምድግጋፍ እዩ ዘድልየና ቅርሺ ተቐቢሉ ሒዚ ትግራይ ናብ ምሽቃል ይእትይዋ ዘሎ ኣንቱም 20,000 ኮፍ ኢልኩም ሒዚ ካብ ትግራይ ተሃድሙ ዘለኹም ናብ ኣዲስ ኣበባ ማለት እዩ ኣብኣ ትፅበየኩም ገመድ ግን ሕርፈፍ ዝበለት እያ ትኸውን ናብ ኣዲስ ኣበባ ተሃድሙ ዘለኹም ተጋሩ 20,000 እናኸፈልኩም ሒዚ ማለት እዩ ተጀሚሩ እኒአ 20,000 እናኸፈሉ ንኣዲስ ኣበባ ይሃድሙ ኣለዉ ኣብ ኣዲስ ኣበባ ትፀንሖም ገመድ ሓርፋፍ እያ ስነ ኣለዋ ሶ ዝገርመኩም እታ ገመድ ኣብ ኣዲስ ኣበባ ትፅበየኩም ኣንቱም ቅርሺ እኒሄና ናብ ኣዲስ ኣበባ ክንሃድም ኢልኩም ሂወትኩም ክተድሕኑ ዝመስለኩም ዘሎ እታ ናይ ኣዲስ ኣበባ ገመድ ናብ ክሳድኩም ተኣቱ እሸኽ ኣለዋ ዝዋጋእ ጅግና ኣብ ትግራይ ኮይኑ ክቃለስ ጅግና ንፀላእቱ ክምክት ኣብ ትግራይ ንስኻትኩም ናብ ኣዲስ ኣበባ ክትጓዩ ክትሃድሙ ፀውዓንጎ ሃፍተ ገነት ክትጉዕጉዑ ናይ ትግራይ ተጋሩ ኮይንኩም ኣብ ኣዲስ ኣበባ ማእሰርቲ ተጀሚሩ ኣሎ ሕዚ ኣብ ኣዲስ ኣበባ ንተጋሩ ንኤርትራውያን ማእሰርቲ ኣብ ምዕራብ ትግራይ ኣብ ሑመራ እውን ኤርትራውያን ተጋሩን ይኣስሮም ኣሎ ደመቀ ዘውዱ ኣብ ኣዲስ ኣበባ ግን ሕዚ ሎማዓንቲ ከምዚ እንዳጋጣሚ ዘለና ሓበሬታ ካብ ኣዲስ ኣበባ ተጋሩ ኤርትራውያን ታርጌት ተገይሮም ኣለዉ ማእሰርቲ ጀሚሩ ኣሎ ሰላሕታዊ ማእሰርቲ እዩ ኣዲስ ኣበባ ትኸዱ ዘለኹም ካብ ትግራይ ግን ምሕረት የውርደልኩም ትክክል ትግራይ ሃገር እያ ወይ ስለዚሁ ንሕና ንቃለሶ ሃገረ ትግራይ እዩ እዚ ናይ ድሮን ቋምብላታት እንታይ ይመስለኩም ምሽምቃቕ እዩ ምፍራሕ እዩ ኣንፃር ድሮን ሒዝና ሓዝናን ከመይና ክንምክቶ ፀላኢና ከምዚ ክብለኩም
ንሽተይ ውሕልል ዝኾነ ቃልሳት እውን ይስራሕ ስለ ዘሎ ተናቢብና ፀላእትና ክንምክት ኣድላይ ስለ ዝኾነ ኣብዚ ማሕበረ ሚድያ ዘየድልዩ ነገራት ግን ከ ብጣዕሚ ትግራዋይ ዝሕብነሉ ኣብ ቀረባ ግዜ ይስራሕ ኣሎ ኣብ ትግራይ ትፈልጥዎ ዘለኩም ማለት እዩ። ብልፅግና እንታይ ይደልዩ ዘሎ ይመስለኩም ሕዚ ዘይሕጋዊ ኣንፃር ድሮን ከበድቲ መሳርሒ ሒዛ እያ ትግራይ ኢሉ ንኽኸሰና እዩ እቲ ቁምብላታት ሒዙ ሽንዱ ዘሎ ትግራይ ይፅበእ እዩ ዘሎ ካባና እንታይ ዕጥቂ ዓጢቕና እንታይ ኢና ክንትኩስ ካብኡ ንዓለም ዘይ ሻዕብያ ግብፂ ሱዳን ዕጢቓቶም እያ ኢሉ ንክሲ ንክምችወሉ ይሰርሕ ዘሎ ንሕና ተጠንቂቕና ኢና ሒዚ ንንቀሳቀስ ዘለና ባይዘወይ ተወሰኺ ሓይሊ ሒዚ ናይ ትግራይ ሓይሊ ተሻጊረሎ እዩ ናብ ምዕራብ ክንቋፅሮ ኢና ታደሰ ወረደ ዝበለ ይበል ዓፍዩ ክተርፍ እዩ ክዋረድ እዩ ድማ መጨረሽኡ ናብ መስመርካ እንድሕር ዘይመፅካ ታደሰይ ክትዋረድ ኢኻ ብተጋሩ ዋዛ ከይመስለካ ሰራዊት ትግራይ ሓየ ለኽበስበስ የላ እንድሕር ሒዚ ንስኻ ጠጠው ተብሎ ሰራዊት ትግራይ የለን ተረድኡ ተጋሩ ድሕሪ ሒዚ ትግራይ ለኽበስበስ የላን ንጉዕሽ ገብረ እኒ ሰብ ዝሰኣነ ሰብ ንምንታይ እዮም ተኣሲሮም ጋና ኣለውና እዮም ካልኦት እውን ንምንታይ እዮም ንስምረት ርክክብ ገይሮም ይቅርታ ጥራይ ዘይኮነ ካበይ ናበይ መን እዩ ቅርሺ መን ይቅበለሎ እንታይ መሓላለፍ ነይሩ ግን ንፈልጦ ኢና መን እዩ ንባዕሉ ንሂወት ሸይጡ ንትግራይ ክሸይጥ ምኩር ኣብ ቃልሲ መስመር ኒሄ እናተባሃለ ክንደይ ሽርሕን ጉርሕን ተንኮል ተሰሪሑ ኣብ ትግራይ ንፈልጦ ኢና ተረዲእኩም ክትፀሪ እያ ትግራይ ፀሪኡኹም ዘይኮነ ከይዛረብ ጥንቅቅ እኒአ ዝብል ዘለኹ እዚኣ ግን ክብለኩም ንእሽተይ ሒዚ ክንጨናነቕ ኢና ንእሽተይ ስክፍታታት ክንርኢ ኢና እወ እንታይ እወ ጠጠው ኣቡሎ እንዲ ኢሉ ዝብሎ ዘሎ ታደሰ እኮ ጠጠው ኣቡሎ ኢሉ ቅድሚ 3 መዓልቲ ኣብይ ኣሕመድ ደው ኢሉ ንታደሰ ወረደ ጠጠው ኣቡሎ ኩናት የድልየና እንተረዳዲእና ቀሲልኩም ኣምሓር ሓይሊ ንዓና ከይገውጠና ፀገም ከየምፀና ተማያይጥና ወዲእና ኢና ስለዚዩ ጠጠው ኣቡሎ ንማየጥ ኢልዎ ታደሰ ወረደ ኣብይ ኣሕመድ ንታደሰ ወረደ ታደሰ ወረደ እዚ ምዝንጋዓይ ሰራዊት ትግራይ ከይትሰምዕ ኣይንፈልጠካ ታደሰ ወረደ ድሕሪ ዝስኻ ሸያጥ ዓዲ ኢኻ ብምን ተኣምር በቃ ታደሰ ወረደ ሲ ይብለኩም ኣለኹ ትግራይ ሕሊፉ ክህብ ይሰርሕ ዘሎ ናይ ጌታቸው ልእኽቶ ዝነበረ ታደሰ እዩ ዘፍፅሞ ዘሎ ትግራይ ታደሰ ወረደ ሲ ዛዕባ ትግራይ ኣይሓስብን ዘሎ ኣይግድሶን ስለዚ ንሕና ሰራዊት ትግራይ ኣድላይ እንተኮይኑ እውን ስቴት ኦፍ ኤመርጀንሲ ተኣውጁ ናይ ወርሒ ናይ 2 ወርሒ ወታደራዊ ሓላፍነት ክውሰድ እዩ ትግራይ ኣድላይ እንተኮይኑ ጠጠጥ የለን ኖ ሚልያና ካልኦት እውን ኣይኹም እዚ ናይ ልቢ ተሰበረ ገለታት ኖ ዘስብር የለን ኣይኹም ወይ ኣታ ታደሰ ወረደ ሓደ ሰብ እዩ ታይቱና ኣለኹም ክንደይ ጀጋን ትግራይ ተኾይንኩም የለን ተኾይና ልብና ንስበር ፀላእክስ ልቢ ይሰበር እንታይ ኮንኪ ናይ ምንታይ ታደሰ ወረደ ማ ሓደ እዩ ሓደ ሰብ ገዲኩም ሓደ ውልቀ ሰብ እዩ ታደሰ ሒዝኩም ምእላይ ክቀሊል ኮይኑ ግን ከምኡ ኣይኮነን ኣብ ውልቀ መራሕ ስለ ዝኾነ ዝወቅሱ ዘለኹም እምበር ትግራይ ሲ ብብዙሓት እያ ትምራሕ ዘላ ሒዚ ሰራዊት ማለት እዩ ጎበዛት እኒአውና ጀጋኑ መን ክዋግአላ እዩ ትግራይ ኮ ዝዋግዐ የለን ድሕሪ ሒዚ ፍረሱ ገለ ተባሂሉ ነይሩ እና ራሄል ዝሓት ክሕቶ ሲ ኣይተጋጊኽን ኣየኹም ናይ ልቢ ስባራት ኣይተርእዩና ግደፉ ኣዮና ፀገም የለን ትሽርሕን ጉርሕን ተንኮልን ክፋትን ግን ተረዲእና ካይና ታደሰ هو تفكر نايبين الجن إحنا نقبلن نايبين وسانة يا تناي راهل صح كين يدري له نايبين وسانة سين إحنا حيث نقبلن هذا صور ده ما بعلي فلت نقح فوق طيب هذا صدق تمز خدنا عبدي تديكم سلازين إحنا تدري ناس في إمرجنسي وجه تقرأ رأيتا نتورك نافجازاي كربيلاسي نا واي فاي تغير السلكي نحن تاي مسلكم تجارواني خمسنا يكن محيط غير مسلكم تقرأ آتي بتسقنا خوينات نتجار خدفر نتجار خباسابس أي خل حريزي خاموز دبر اللي جزيه حالي في يلا
300 ዲግሪ 360 ዲግሪ ዘይ ምዕፃውና ምስ ኤርትራ ሰላም ምፍጣርና ምስ ኣምሓራ ሰላም ምፍጣርና እውን ንዙ ኢና ንብለኩም ዘለና እንታይ ተፈጢሩ ዘሎ ሒዚ ጨኒቃታ እያ ዘላ ብልፅግና ኦሮሞ ሒዚ ምሳና ካልኦት ክልላትን ጎረቤትን መፅኦም ክድኽዎ እንተለዉ እንታይ ክገብር ኣበይ ዘሎ ኣፖዚሽን ፓርቲ እዩ ከላ ኣፖዚሽን ፓርቲ ኣታግረፉና እንደ ሕወሓት ደግፉ ሕወሓት ደጊፍና ውድብና ሰራዊት ደጊፍና ምስ ህዝብና ሃገረ ትግራይ ክንሃንፅ ኢና ንብለኩም ኣለና እጃምና ኣብቲ ሃገር ኣስተዋፅኦ ዝገበርና የሃፍተ ገነትና ክንወስድ ኢና ንብለኩም ኣለና ታደሰ ወረደ እዚ ንድሕር ዘይስለፍ ኮይኑ ሲ ክጓሓፍ እዩ ንብለኩም ኣለና ምዕራብ ትግራይ ሲ ታደሰ ወረደ ጠጠው ይተብሎን ጠጠው ብልዎ እዩ ዝብል ዘሎ ታደሰ ወረደ ሒዚ ጠጠው ይነብልን ሰራዊት ትግራይ ከይትሰምዕ ትእዛዝ ካብ ታደሰ ኣይንቕበል እንድሕር ሒዚ ንሕና ብምን ተኣምር ሕድሕድ ሰራዊት ትግራይ እዙይ ልቢ ግበር ታደሰ ወረደ ኣይእዘካ ግዚያዊ ምሕዳር እዩ ፖለቲካ ትግራይ ኣባላሽይዎ እዩ ሰራዊት ትግራይ ግን ኣብ መትከልካ ኮይንካ ምዕራብ ትግራይ ክንቆፃፀሮ ኣለና ንሕና እንታይ እዩ ድሕሪ ሒዚ ኣንፃር ድሮን ዘይንዓጥቀሉ በጢስና መስመር ናይ ሱዳን ዘይንኸፍተሉ ምስ ኤርትራ ሙሉእ ደቡባትና ተኸፊቱ ኣሎ ንምንታይ ሃገር ዘይንእውጅ ንሕና እንታይ ኮይና ዋይናት ናብኡ ኮይ ትጉዕዘና ሒዚ ግዜ ንውሰድ ቃልስና ሒዚ ንስመር ሰሚርና ንቃለስ ምዕራብ ትግራይ ንምቁፃር ባይዘወይ ግዜ ብዙሕ ይወስደልና እቲ ዝወስደልና ግዜ እቶም ብድሕሪት ኮይኖም ዝጎቱና ዘለዉ ከም እንታደሰ ግን ዓገብ ንበሎም ከም ዝብለኩም ሰራዊት ኤርትራ ኣየር ሃይል ይኹን ናይ ድሮን ዝቆፃፀር ካሊእ ኣብ ተጠንቀቕ ኣሎ ሰራዊት ኤርትራ እውን ተዳልዩ እዩ ዘሎ ሃገሩ ንክከላኸል ዝኾነ ይኹን እንደገና ኣድላይ እንተኮይኑ እውን ናይ ብልፅግና ስጉምቲ ንክወስድ ተዳልዩ ሰራዊት ኤርትራ ግን ተዳልይዎ ዘሎ ንኣና ክወግእ ኣይኮነን እዚኣ ትፈልጥዎ ኣለኩም ሰቲ ፅምዶ እንታይ እዩ ረዊሕና ኢልኩም ተሓቱ ዝነበርኩም ልዕሊ 1000 ኪሎ ሜትር ቦርደር ናይ ትግራይን ኤርትራን ኤርትራ ብኣትያ ንኣና ከም ዘይተወግአና ኣረጋጊፅና ኣለና ኣድላይ እንተኮይኑ እውን ኣሰላለፋ ይቕየር ኣሎ ፖለቲካሊ ወታደራዊ ፋኖ እውን ጠንኪሩ ይወፅእ ኣሎ እዚኣ እንድሕር ረብሓ ዘይኮይና ትግራዋይ ኮይንካ ሒዚ እውን እንድሕር ተጉርዕ ተዓፍር እንድሕር ኣሊኻ ኣሜሪካ ዘለኹ ኣሜሪካ ማጨለት የብልና ቃልያ ኣለፍቲ ቃልያ ከይድካ ሓምስ ታይፍለካ ዳሞ ትግራዋይ ኮይንካ ፈርዴኮ እዚ ኤርትራሲ ወገና እዩ ምሱ ተራዲእና ፀገምና ምፍታሕ ዝሕሸና ኢልናኩም ደጋጊምና ሳተ ገይራ ትግራይ ነዚ ዘሕመሞም ግን ኣለው እዮም ንጌታቸው ካልኦት እውን ኣለው ዘጉርዑ መንጨብጨብቶም ኣለው ሂወት ራበንስ እንታይ ዓጀውጀው ትብል ዘለኺ ንስኻ ትግራይ ኣይትምልከተካን ኣብዛ ሰሙን እዚኣ መሊኡካ ኢልካ ባባባባ ክልእ ሻኒት እዚኣ ካስኢላ ዘይተረብሕ ሓንቲ እንታይ ኣነ ዶ ሰራዊት ትግራይ ይመርሐልየ ኮይነ ትግራይ ከይደ 3 ሰሙን ፈረቓን ህዝበይ ርየ ምስ ሰራዊት ተንቀሳቒሰ እታ ተድልየኒ ስራሕ ሰሪሐ መፅእ ኣለኹ ናብ ትግራይ ከይደ ናብ ውግእ ናብ ገለ ይከልክና ኣነ ስኢልኩም ኣይተብሉ ኒወይ ደናቆር ሓደ ሓደ ግዜ እኒሄ ከመይ ዓይነት መሃይማት እዮም እኒሄው ናብከ ብጣዕሚ ዝገርም ይቅርታ ቃላት ንጥቀመ ከምኡ ኒወይ እዚ ምሂም እናግደፍዎ ጅግና ሰራዊት እኒና ንብለካ ኣለና እንታይ ኣብ ዘለኽዮ ንስኽን ባዕልክ እንታይ ኣብ ምንታይ ትጋደል ኣለኺ ሂወት ራበንስ ኢላ እንታይ ምስ ፃዕዳ ዲኸ ተብል ዘለኺ ራበንስ ኮ ናይ ፃዕዲ ሽም እዩ ናይ ቦሽም ራበንስ ዝበሃል ትግራዋይ የለን ኤኒዌይ ናብ ውልቀ ሰባት ኣይትምፁና ፅሑፍ ርኢና የነብልዋ ንስኻባ ዘይትርባሕ እንታይ ማለት ንስኻባ ዘይትርባሕ ከላእ ኣይ ትግርኛ ካብ ካስኡ ኢሉ ሓንካሲ ከም ትግሪ ሓደ እግሪ ሓፂር ሓደ እግሪ ነዊሕ እዩ ዘሎ ንስኺ ስኢልክ ጭሕምዳ ከይህልዎ ጥራይ ሰግእ ኣለኹ እምበር ኤኒዌይ ኣበይ ከ ነበርኩ በቃ ቢላት እንኮርዮ ራሄል ዝተስታውስ ኤኒዌይ ዋይፋይ ፍና እውን ይሕንግድ ኣሎ ርሕቅ ክንብል እምበር ኣይ ሎም እኮ ኩሉ በቃ
ኖ ኮመንት ብላክ ኣይገበሮ ንምንታይ ድሌቶም ይፅሓፉ ፀገም የብሉን ኮ እንታይ ገይሩ በቃ ድሌት ይዛረብ ብኡ እዩ ዝነፍሰሎም ያገልግል እዮም እቶም በተለይ እቶም መሃይማት ጋና ዘይነቕሑ ብኡ እዩ ዝነፍሰሎም ፀገም የብሉን ኤኒወይ ክላእ ሓሳብና እኳ ጠሊፍኩምና ሶ ድሮናት ናይ ብልፅግና ከመይ ኢለን ከም ዝቃፀላ ኣብ ቀረባ ግዜ ግን ተፀበዩ እዚኣ ከዓ ኣብለኩም እንዳጋጣሚ ኮይኑ መን እዩ ከመይ እዩ ግን ናይ ብልፅግና ድሮናት ናይ ኣብ ሓደ ቦታ ተቃፂለን ሓዲረን ኣለዋ ባይዘወይ እዚኣ ሰሚዕኩማ ዲኹም ናቲ ከመይ ኣለካ ክብርሓው ሶሪ ቅድሚ ሕዚ ፅሒፍካ ነርካ መሊሰልካ ነረ ካብኡ ተመሓላሊፍና ሶ ተሰለስተ ድሮን ጥራይ ዘይኮና ሲ ካልኦት ሂዝና ሎም ዘውግሕ ድሮን ናይ ብልፅግና እንታይ ኣቃፂልዎን ሓዲሩ ኣሎ ኣብ ትግራይ መፅአን ተኮሳ ዘየውደቕኩመን ኣንፃር ድሮን የብልናን ገለገለ ትብሉ ሲ ኣቱር ሰባት ኣታ ትግራዋይ ሲ ሰማይ ላዕላ እዩ መሬት ታሕታ እዩ ተኢለኩም ብዚኣ ዲኹም ተኣምኑ ብዚኣ ጥራይ ዲኹም ትርድኡ ኣንፃር ድሮን ዘይብልና ከመይና ክንገብር ገለገለ እሞ ኣብዚ መፂና ዶ እወ መድፍዕ እኒሄና ታንኪ እኒሄና ኣንፃር ድሮን እኒሄና ድሮን እኒሄና እናበልና ዶ ክንዛረበኩም ወይስ በቃ ረኢኹማ ሰማይ እዚኣ ረኢኹማ መሬት እዚኣ ረኢኹሞ ገፀይ ከደራይ ክዳነይ ሕብሩ እንደሉ እዚ እኳ ብትግርኛ ይፈልጦ እዚ እናበልና እና ክንረዳእ ደሊኹም ተጋርዋኒ በቃ ኩላ ነገርስ ኣብ ማሕበራዊ ሚድያ እናወፅና ክንትንትና ራሄል እኳ ተረዲእኩ እንታይ ይብሉ ምህላወይ ብክናይ ከመይ ኣለካ ክብርሓው ይኸነለይ ደማ ስለዚዩ እንታይ ኢና ዓጢቕና እንታይ ሓይሊ ኣለና እንታይ ኢና ንገብር ዘለና ሲ ኣብ ማሕበራዊ ሚድያ ኣነ እኮ ተጋሩ ብጣዕሚ ዝገርመኒ ሓደ ሓደ ግዜ ንእሽተይ ተለጠፍና ትድንግፁ አንታ ንምንታይ ኸም ትፅሒፋ አንታ ንምንታይ ኸም ትዛረብ ትብሉ ያ አላህ ኢላላህ ይብሉ ዕረባውያን ያ አላህ ኢላላህ ረቢና አልዓለም ይብሉ ዓረብኛ ትፈልጡ ትሰምዑ ኣለኹም ኣሜሪካውያን ከዓ እንታይ ይብሉ ሲ ማይ ጋድ ይብሉ በቃ ክናደዱ ተለስ ማይ ጉድነስ ማይ ጋድ ገልገል እዮም ተጋሩ የስሕቁኒ ማለት እዩ ጋና መልሓሶም ዘየፅረዩ ሲ እንግሊዝኛ እናሓወሱ ትግርኛ ፅረዮም ከይዛረቡስ ኮርታዕታዕ ዝብሉ እውን ኣለውና እንድዮም ለማዓት መቸም ኤኒዌይ ስለዚ ናይ ብልፅግና ድሮናት እንታይ ኮይነን ተቃፂለን ሓዲረ ንልኩም ሕቶ ትንባዕለኹም ኣበይ ተቃፂለን ከመይ እዩ ናይ እንዳጋጣሚ ድንገት ከመይ እዩ ገለገለ እሱ ንኣኹም ይኹንኩም ዝሮ ግን ንላዕሊ ቆላሕ ኢለ ኣለኹ ሰማይ ርሕቕ ኢላ እኒኣ ካብ መሬት እታ ትግርኛ እዚኣ ትርድአኩም ተረዲኣትኩም ኣላ እዚኣ ዘይተረድአትኩም ግን ብውሽጢ ዘፅሓፍኩምለይ ዘይመልሰልኩም ምክንያታት ሓደ እዚ መልእኽቲ እዩ ኣንፃር ድሮን የብልና እንዲና ኢልኩም ሚክ ኢልኩም ውሕዳት ዝኾንኩም ቁፅርኩም ኣፃብሒ ተቆፂረ ግን ብዙሕ ከባዝሕ ይክእል እኒአ ኣትም ሰባት ኣንፃር ድሮን የብልና እንዲና ኢልኩም ምስ ሕቶ ተሓትኑ ብውሽጢ ናይ ብሓቂ ዲኹም ተጋርዋኒ ኣታ ኣንፃር ድሮን የብልና እንዲና ኣንፃር ድሮን እንታይ ኮይና ዘይብልና ዕጥቅና እንታይ እዩ ሰራዊትና ተዳልዩ ድዩ ተጋሩ ኮይንኩም ኣብ መስመርኩም ዘለኹም እዚያት ሕቶ ተልዕሉ ዘለኹም በይዛኻትኩም ንእሽተይ ባይታ ርገፁ ንእሽተይ ማይ ስተዩ ንእሽተይ ስፖርት ስርሑ ከም ራሄል ናይ ስፖርት ኤክሰርሳይዝ ምርሕልና ስበይዛኸ ሓደ ግዜ ዘም ኣሕዋትና ሓቀየ ነውሩ እዩ እዚ የብልና እንዲና እዚ የብልና እንዲና እናበልካ ሕቶ ኣይለዓልን በቃ ዘሎ ኣሎ ዝምልከቶ ኣካል ዝሓዞ ሒዝዎ ኣሎ እንታይ ኣሎ እንታይ የለን ግን ኣየድልየና በቃ ንፀላእትና ኩሉ ግዜ ክነሽክሞም እንታይ ሒዝና ኣለና ኣበይ ንንቀሳቀስ ኣለና እንታይ ንገብር ኣለና ኢዶ ኣብዚ ዋላ ሓደ ኣይ ክላእ ናይ ሙለ ዝበሃል ትበሃል ናይ ቆልዓ ድያ ወዲ እንድዕኳ ታንኪ ወዲ ቀሺ ተረዲእና አይደለ እሺ ወዲ ቀሺ ስካዳ ወዲ ቀሺ ተኮይንካ ዳ ቀሸቦካ ብደም እንድየ መርዲኦምካ ትክክል ዘይተረድኦ እኒአ ኮ ዘርድእ ዝምክሮ ኣለዎ ወዲ ቀሺ ስካዳ ወዲ ቀሺ ዳ ጋና 5 ዓመት ዝገበርካ እንድዮም ሃሌሉያ ኣምሂሮምካ እና ክላእ ኣታ ነይሩና ክንዛረብ ዘለናዮ ግን ይቀኒ ንእሽተይ እስቲ ይፅንሐልና ዝሮ ግን ሓቂ ኣነ ክምስምስ ይብሉ ኣለኹ እንታይ ይመስለኩም
ናይ ድሮናት ቁምብላታት ሸንደወን ብልጽግና እቲ ሓደ ወዲ ደው በዓልን ይቀቲልዎ በዓል ኣምፂስ በዓል ቀቲልዎ ካሊእ ሓንቲ ማሰጅ እውን ነራ አንተ መፀት ካፍተን ዘንበብኩመን መልሲ ዝሃብኩም እንታይ ኣድላይ ገለ እውን ዝበልኩም ሓደ 6 ይኹን 7 ሰዓት ሪኦ ኣለኹ እንድየ ድሓን ንሱ ንዝርዳእ ይርዶ ንዘይርዳእ ከዓ ኣነ ናይ ኩልኩም ኮመንት ናይ ኩልኩም መልእክቲ ትምልስ ግዴታ ኣይኮነን ዋ ኣታገዳፍ እንዶ ትደውልና ሓንሻ ኣውፅና anyway ሓንቲ ነገር ማለ ኣብ ቀረባ ግዜ ምዕራብ ትግራይ ከም ንምለስ ኢና ታደሰ ወረደ ትግርኛ ያኺ በቃ እንግሊዝኛ ምረድ ታደሰ ወረደ ኣነ ትግርኛ ከመረከ በቃ ብስሩ ብዝያዶ ክትዓረኾን ጀነራል ታደሰ ወረደ ንሱ እንግሊዝኛ ከምህረና ኣነ ትግርኛ ከምህሮ ተጋላውጦ ዓለም ስለ ዘለና ማለት እዩ ታደሰ ወረደ በቃ ካብ ቀረባ ግዜ ካብ ፅባሕ ጀሚርና ንብሎ ኢና ኣነ ትግርኛ ከምህሮ ንሱ እንግሊዝኛ ይምህረኒ ተዋፅ ለዚያ አይ ጽሕፍ ኢሜል መንግስት ኤርትራ መንገዲ ይፈቅደልና ምፍቃድ ዘንፍቃድ ነይኮነ ኤርትራ ምሳና ተሰሊፍ ኣላ ብለኩም መላክስታት ዋሕ ኣዩ ኣቶ ሰዓት ቢዕኩም ነይኹም በቃ ተወደ ጉዳይ ብለኩመልና እንዶ ጽምዶ ንምንታይና ተጻሚልና ሕርሻ መሬት ጥራይ ክንሓርስ ሰባ ድማ ከይኮነ ካድ ነገር ምሰርሕ ሓቢርና እዩ ታንኪ ለምለም ጉድናይት እና ኣነ እውን ይዓፀለኹ እየ ሒዚ ውድየ ዝሮ ግን ኣብ ቀረባ ግዜ ዓበይቲ ምዕባለታት ክመፁ እዮም ኣየኹም ተስፋ ይትቁረፁ ናይ ብልፅግና ድሮናት ናይ ትግራይ ባንክታት ምዕፃዎም ሓደ ሓደ ንህዝብና ራዕዲ ዝፈጥር ነገራት ስለተሰርሐ ብዙ የተሰከፉ ስለዚ ተነ ናይ ውዕል ቪክቶሪያ ዘብሎ ዘሎ ታደሰ ወረደ ለማዓንቲ ግን ጌጋ እዩ እናበልካ ይተፅመና ታደሰ ወረደ ዘን ከይትምልሱና እንድሕሪት ሓየ ሰራዊት ትግራይ ቀፅለሉ ኣብ ምንታይ በፂሑ ከም ዘሎ ድሓን ፅባሕ መራሕቲ ምስ ፈቐድዎ ሓደ ሓደ ቪድዮታት ሓደ ሓደ ፎቶታት እውን መፂኡኒ ኣሎ ኣብን ግን ጥንቅቕ እናበልና ስለ ሓደ ሓደ ከም ኩሪ ስለ ትብሉ ንሰን ኣይነን ክንለቅቕ ኣይነን ክነፅንሕ ክሓቶም እዮም እሞ ሒዚ ደቂሶም ስለ ዘለው ፅቡቅ ምንቅስቃሳት ግን ይካየድ ኣሎ ሓቂ ንምዝራብ ማለት እዩ ሰራዊትና ኣብ ፅቡቅ ደረጃ ሃት ኣሎ ያው እቲ ናይ ድሮናት ኣካይዳ እውን ብውሕልል ዝኾነ መገዲ ሰራዊትና ዘይጉደአሉ ንኸይደልና ስለዚዩ ሒዚ ትግርኛ ጠፊእና ኣሎ ያው ዛናይ ብዚያ ክዓፅበልኩም ዛናይ ውዕል ቪክቶሪያ ክዓፅበልኩም ሒዚ ማለት ታደሰ ወረደ ኮይነ ያው ብልፅግና ኣነ ሒዚ እቲ ሪፖርተር እየ ናይ ትግራይ ቴሌቭዥን ጀነራል ታደሰ ወረደ እንኳዕ ደሓን መፁ ብልፅግና ድሮናት ተኩሶ ኣሎ ኣየር መገደብ ቋሪፅዎ ኣሎ ባንኪ ዓፅዮ ኣሎ ፀገማት እኒሄ ትግራይ ህዝብና በቃ ጨናኒቕዎ ኣሎ እሞ እዚዩ ከመይ ትርእይዎ ሕቶና ናይ ትግራይ ቴሌቭዥን እዚያ እያ ታደሰ ወረደ የቀኒየለ ስለ ዝዓደምኩምኒ የቀኒየለይ እወ ያው እቲ ናይ ውዕሊ ቪክቶሪያ ብዙሕ ሓንቀፃት ዝሓዘ እዩ ነዊሕ እዩ ብዙሕ እዩ እቲ ሓንቀፃት ማለት እዩ ሒዚ ኣብኡ እቲ ውዕሊ ቪክቶሪያ እንታይ ይመስለካ እቲ ብዙሕ ዓንቀፅ ዘለዎ ናይ ውዕሊ ቪክቶሪያ ሓደ እወ ክልተ ሰለስተ እናበለ ቁፅርታት ኣለዎ ብዙሕ ቁፅሪ ኣለዎ ከዓ ብዙሕ ግን ሓደ ክልተ ሰለስተ እናበለ እዩ ዝኸይድ ኣብኡ ዘሎ ሽግራት እንታይ ይመስለኩም እቲ ቀንዲ ዓብይ ሓደ ነገር እዞም ሕወሓት እዚኦም ብድሕሪት ኮይ ዛረብ እዩ ዘሎ ታደሰ ባይዘወይ እዞም ሕወሓት እዚኦም ይብለካ ኣሎ ኣየውፃ ንግድሳ ተብለዚ ንሕወሓት ከመይ ከውድቃ ኮ እዩ ናይ ታደሰ ተብለስ ትግርኛ ጠፋት ከይመስለኩም ተናይ ዲዲአር እቶም ዕዱቃትናሲ ዝግብ ሓገዛት ጌርና ውሕስ ትግራይ እውን አንተ ሕወሓት ተባረን እያ
ሕወሓት ከይትሰምዕ ብድሕሪት ውሕስ ጌርና ንኦም ዲዲኣር ክነተግብር ሕወሓት እውን ከም ገለ ጌርና ዋይ እዛ መንጀርኖ ይትሕልፈናን ፍስሓ ፅዮን ይሕልፈናን ክላእ ዓይና ንገብሮ መቸም ዲዲኣር ግን ዘይኮነትላ ምክንያት 2015 ድሕሪ ውዕሊ ፕሪቶርያ ማለት እዩ ደቡብ ትግራይ ኣብ ኢድና ነይሩ ድሕራይ ንብልፅግና ረኪብናዮ መፂና ፀለምቲ ናትና ሰራዊት ነይራኡ ሓንቲ ሃዱ እወ ተከዘ እወ ሕወሓት የላ ናይኮነ ይሰምዕኒ ዘላ ሕወሓት ይሰምዕን ብድሕሪ ቆላሕ እናበልከ ዘለኹ ተከዘ ሳጊርና መፂና ረኪብናዮም ካብኡ ጉንበቱ ዶ ሰነዶ ክንምልስ ዶ ገለ ዶ ረኽም ኣብታ ምምላስስ ፀገም የለን ሕወሓት ሰምዕ ለ ኣይሰምዕን ኣቤት ሕወሓት ተሰሚዐ ረ እዝነይ ከይትቆርፃ ያኽለኩም ትግራይታ ድማ ሓደ ሓደ ኢኹም ወቀሳ ዘብዛሕኩም መስዓዊትም ትኾነኩም ኢለ ገሚተ ባይዘወይ ስለዚ ታደሰ ወረደ ሰራዊት ትግራይ ክዝውሮ እየ ኢሉ ክዝውሮ ኣይከኣለን ባይዘወይ ፅቡቕነቱ ገወዛት መራሕቲ ስለ ዘለውና ታደሰ ወረደ እናልካ ንእሽተይ ትግርኛ ካፅሪ የብላ ዝሓወይ ኣየኻ እያና ኢኻ ገወዝ ኢኻ ጅግና ኢኻ ተጋዳላይ ስለዚ ትግርኛ ግን ኣየኻ ማለት ኣብ መዓልቲ ሓደ ሰዓት ክልተ ሰዓት ናይ ትግርኛ ኮርስ ትሬን ውሰድ እሞ ብደንብ ጌርካ መልሓስካ ፅሪ የብላ ብዙሕ ትፍራሕ ሕወሓት ዳሕና ኮ እዮም ቆላሕ እናልካ እንድሕሪት ግን ያው ኣብ ሰዓት ክንደይ ግዜ እንድሕሪትካ ቆላሕቲ ሕወሓት ከይትሰምዐካ ግን ንገረና ኢኻ ኣብ ቀፃሊ መሪሕነት ትረስዕ ድቃት ተብዝሕ መስተ ቀንስ ሽጋራ ቀንስ ስፖርት ስራሕ ከብድ ንቅድሚት ናይ ድሕሪት ንድሕሪት ምግፋሕ ምንዋሕ ኣየድልን ቃልስና ግን ይስመር ከም ተጋሩ ኣየና ተጋሩ ዋና ሓቀ እየ የቕኒለይ ግን ሓቂ ንምዝራብ ኣነ ቀዲ ሕሱስ ኣቢለ ኢሎም ዓንቲ ተረዲኩም ንእሽተይ ክትስሕቑ ኢለ እየ ፈተወኩም እየ ሓቂ ንምዝራብ ኣየና ክንዕወት ኢና ባይዘወይ ንሓቂ ንምዝራብ ክንዕወት ኢና ክብርን መጎስን ንሰማዕታትና ከምቲ ድምዲ ናይ ኩሉ ግዜ ማለት እዩ ውድብና ሕወሓት ጠንኪራ ክትወፅእ ሰራዊት ትግራይ ጅግንነት ይሰርሕ ኣሎ ክሰርሕ እዩ ጋና ቅፅል እዩ ህዝቢ ትግራይ ጅግና እዩ ኣብ ናይ ሒዚ ዝኒሃ ፀገማት ክስተኻኸል እዩ ኣብ ቀረባ ግዜ ኻ ነየ ሃገረ ትግራይ ክትከውን እያ ንቃለስ ሓቢርና ይፈተወኩም እየ ኣንቱም ኩልኩም እውን ከምዚ ዝወቀስኩኹም ሓደ ሓደ ኣብዚ ንኣብነት ገለታት መልሲ ዝሃብኩኹም ገለ እውን እንድሕር ኮሪኹም ይቕረይታ ሓኩም እየ ተቓላሳይ ምሳኹም ኣብ ጎንኹም ትግራይ ንኩልና ማዕረያ ንቃለስ ሓቢርና በብዓቕምና ብቐሊሉ ይትኮርዩ ቀዳም እዩ ዕረፍቲ ገይረ ኣለኹ ቀዳም ሰነትን ስለ ዘይሰርሕ ቀንዲ ምስ ቁም ነገር መልእኽቲ ካባይ ተረኺብኩም ፅቡቕ ተዘይረኺብኩም ፀገም የብሉን ሽንቲ ቤት ከይድኩም ሽን ኢልኩም ሕፅብ ኣብልዋ ድሕሪትኩም ድሓን ኩን በብ ዘለኹሞ ይቕረይታ እንድሕር ቅይመኩም ሰላም ኩን ለይዞም ኣሕዋተይ ደቂ ዓደይ ሓተይ ኣሕዋተይ ደቂ ኣንስትዮ ደቂ ተባዕትዮ ዓበይቲ መናእሰይ ቆልዑ ኩልኹም ኣየኹም ትግራይ ትስዕር ናበልኩም ሰራዊት ትግራይ ንቅድሚት ፀላእትና ንድሕሪት ሰላም ንህዝቢ ትግራይ ዓለም ሙሉእ ዘሎ ትግራይ ትስዕር